ከምቲ ክኾነልኩም ትደልይዎ ሓንቲ መዓልቲ ዶ ሰሚሩ ኢልኩም ይፈልጥ። እዚ ናብኹም ክጎድፈ ዓለም መትሓዚ የብላ በቲ ተበልካ በቲ እሾኻ ዘይውዳእ ንህይወትካ መንፀሮር ዘእትኻላ በዓልኻ ሓሳባት እንዳምፀኻ ትርብሻ ንምንታይ ኣድለየ? ሓንቲ መዓልቲ ዶ ነብስና ሓቲትንያ ንፈልጥ? እንታይ እዩ ዝዕግበኪ ኢልና ብዛ ነብሰይ ይሓተ ትደልዮ ነገር ዘይውዳእ እዩ። በቃ ሓንሳብሲ ወረ ኣብቲ እትወኒ ጠፋ ንዛኻ ተፅድፈኒ ከረውረው ክብለላ ምስ ፈታዊየ ከይተረፈ ተባእሰኒ ቀልጢፋ ድማ ከምዚ ጣዓስ ትገብረኒ። ኣንቲ ነፍሰይ ክንደይ ትጭክኒ ካብ ሕርቃነይ ዘይተዝሕልኒ ይብላ ብምግራም ብናእታ ስራሕ ብምስትንታ ግደፍባ ኢለ ኣንፀርፂራ ይዛረባ። ግን ከዓ ምልስ ይብል ተደንግፀኒ ኣካለይ ከም ምዃና መጠን ኣንቲ ነፍሰይ መትሓዘትስ ኢነልኪ ምስ ኩሉ ከም ዝላኸፍ ጌርኪ በጃኺ በጃኺ ባግደፍኒ ብዝሓለፈ ኣኽለኒ ብድሕሪ ሕጂ ክሓርቕ ኣይደልኒ ኢለ ብምረት ዛረባ። ሓንሳብ ሓንሳብ ድፍረትን ድርቅናን ትምልሰለይ ሓንሳብ ሓንሳብ ግን ኣዝያ ትጣዓስ ቀልጢፋ እውን ትሕቲ ትኾነለይ። ኣንቲ ነብሰይ ኢለ ብዝትንትና ጠፋእኒ ገለ ካብቲ ዝበልክዋ ግን ጨካን ላኽባጥ ሓሳዊት መታለሊት መባኣሲት መልሓሰኛ እያ። ብኡ መንፅር ድማ ለዋህ ሓላል ምእዝስቲ መስተውዓሊት ፈቃር ፈታዊት ይኸ። ነዘን ተጋራጨዋ ነገራት ግን ሒዝኬን ትነብርለኺ ከመይ ገይሩ ይሰማዓርከ ኢለ ብሕርቃን ይዛረባ። ኣይፅግማን እዩ ክትምልስ ግደፍና ጥራይ ምስ ኩል የዝኸይድ ትብለኒ ብዘይቀል ዓለም ትምልሰለይ ትገርመኒ ዘይትድሃል ምዃና። እዋይ ነብሰይ ወረጃ ማዕዶ ኮንኪ ክሳማዓሲ ኸይ ከምዚ ልክ እዚ ዘታለልክዮ ዘይኣኽለኪ ግደፊ ፍርሃት ኣምላኻ ሃለኸይ ሰብ ሰብ ጭነው እዩ እንታይ ክብለክ ፈጣሪኸይ ኢለ ገላ ኣብ ውሽጨይ ዝፀንሐኒ ገለፅኩላ። ከምዚ እንዳበልኩ ግን ኪርኪር ኢላ ኣይትስሕቕን ቀው ኢለ ጠመትኩዋ እንታይ ደኣ ኮይና ብምባል። ግን ከዓ ዘይተረዳእኽዎ ዶ ህሉ መስሓያ ኢለ ቀልጢፋ ሓተትኩዋ። እንታይ ዳ ትስሕቀይ በልኩዋ ዘይተፀብሆ መልሲ ወዲቕኒ። ብናተይ ጠባይ ኣይትገረሚ ክሳብ ናብ ኣምላኽ ዘይቀረብኩ ካብዚ ንላዕሊ እውን ክትርእ ኸይ በለትኒ ኣብ ዘለኹ ወደንዚ ዘጠጠው በልኩ። እታ ዝመለስክዋ ግን በሊ ይሓግስኪ
اب قد ما املاح ون فتو تخوني بالكوا بدحرزي مس نفسي من صرص ارغدفكو صحافيتن انبابيتن وين امينه